حقنيا زانتاي أب شحن شمونتمت تسعان كلتان أو حجر إنجليز ستانفورد يونيفرسيتي زقات أنفتسان ودي 18 ዓመት ተማሕራይ ናይቲ ዩኒቨርሲቲ ዓመታዊ ክፍሊት እቲ ቤት ትምህርቲ ንምክፋል ኣዝዩ ተጸገመ። እቲ መንእሰይ ኣብ መዕበይ ዘግተማት ዝዓበየ ኮይኑ ክሳብ ናይ ዩኒቨርሲቲ ደረጃ ትምህርቱ ብገበርቲ ሰናይ ማሕበራት ዝእለ ነይሩ። ሕጂ ግና ኣቅመ ኣዳም ብምእካልዩ ካብቲ ዝዓበየሉ ቦታ ክፋኖስ ተገደደ። ኣብ ከምዚ ሃዋሁ ትምህርቲ ዝጠልቦ ነገራት ከማልእሉ ዝኽእሉ ሰብ ኣይነበሩን። እንተኾነ ኣዝዩ ኣገዳሲ መሲሉ ዝተረኣየ ሓሳብ ብልጭ ክብሎ ጀመረ። በዚ መሰረት ነቲ ኣዝዩ ዝፈቶ ኣርኩ ነቲ ሓሳብ ከም ዝካፈሎ ገበረ። በቲ ዝቀረበ ሓሳባት ዝተሰማማ ኣርኩ ድማ ተግባር እቲ ሓሳብ ኣብ ምስልሳል ክነጥፍ ተበገሰ። ሓሳብ እቲ መንእሰይ ኣብቲ ዩኒቨርሲቲ ሓደ ዓብዪ ሙዚቃ ምርኢት ምክያዱ ነይሩ። ነዚ ምግባር ድማ ግድን ገንዘብ ከም ዘድልዮም ተረዲኦም ነበሩ። እንተኾነ ዓመታዊ መክፈሊ ቤት ትምህርቲ ክረኽቡ ግድን ስለ ዝነበሮም ተለቂሖም ክገብሩ ወሰኑ። ናብቲ ብክእለቱ መወዳደርቲ ዝተሰዓኖ ናይ ዘመኖም ጊታሪስት ብምኻድ ከዓ ሓገዝ ሓተቱ። ማናጀር ናይዚ ጊታሪስት ጄይ ፖድሎውስኪ ነቲ መሳርሒታት ሙዚቃ ክጥቀምሉ ክፈቅደሎም እንተኮይኑ ካብ ኣታዊታቶም $2,000 ክከፍልዎ ፍቃደኛታት ምዝኾኑ ነበረ። በዚ ዝተሰማምዑ እዞም ተማሃሮ ንኩሉ እቲ መሳርሒታት ብምውሳድ ሰፊሕ ሙዚቃዊ ምርኢት ኣካየዱ። እቲ ካብ ተዓዘብቲ ዝረኸቦ ኣታዊታት ምስቲ ኣብ ስምዖም ዝተቐመጠ መጠን ገንዘብ ፈፂሙ ዘየሳነ ኮይኑ ረኸብዎም። በቲ ዘጋጠመ ሓንደበታዊ ፍሽለት ከዓ ይትረፍ ተርፊ ኣታዊታት ረኺቦም ንትምህርቶም ዝኸውን ገንዘብ ክረኽቡ ዕድኦም ክከፍሉ ተጸገሙ። ዝወረደት ክትወርድ ድማ እቲ ዘጋጠመ ኩሉ ንጥፈታት ነቲ ማናጀር ነገርዎ። 1600 ኣታዊታት ጥራሕ ከም ዝረኸቡ ምሕባር 400 ናይ ቼክ ሕሳብ ዘለዎ ወረቐት ኣረከብዎ። በቲ ዘይተጸበየ ኩነታት ኣዝዮም ከም ተሰከፉን ብምግላጽ ከዓ ስምምዕ ከተግብሩ ብዘይምኽኣሎም ጽቡቕ ከም ዘይተሰምዖም ገለጹ። ንኩሉ ንጥፈታት እዞም ተማሃሮ ዝተዓዘበ ፖዶሎውስኪ በዚ ክሽገሩ ከም ዘይብሉ ብምልካት ነቲ ዘረከቦ ናይ ሕሳብ ወረቐት ቼክ ኣብ ቅድሚኦም ቀዳልዶ። ነተን ስራሕ ኣምስዮም ዘወሓሉለን ገንዘብ ተመሊሱ ናብ ኢዶም ኣረከበ። ዘለይኩም ነገራት ብዘይስክፍታ ገዝኡ ውሰዱን ንኣይ ዝተረፈ ይዓክለኒ ክብል እቲ ዝደልይዎን ነገራት ከማልኡ ከም ዘለዎም ሓበሮም። ሃንደበት ዝነጠበ ማና እምበር ካብቲ ዘለቅሖም ማናጀር ከምዚ ዓይነት ሕያብ ዘይተጸበዩ እዞም መንእሰያት ተማሃሮ በቲ ዝርእዎ ዝነበሩ ድራማቲካዊ ምንቅስቃስ ኣዝዮም ተሓገሱ። እምበዛ ብምስጋን ድማ ገዲፎም ናብ ስርሖም ተበገሱ። ቀዳምነት ንዝወሓቦም ነገራት እናማልኡን ዘልዮም ነገራት ንምግዛእ ተጓዮም። ማናጀር ስለምንታይ ንክልተ መንእሰያት ጥራሕ ከም ዝሓገዘ ንባዕሉን ዝፈልጦ ይብሉን። ግና ከዓ እዛ ቀላል እትመስል ሓገዝ ኣብ መጻኢ ህይወት እዞም መንእሰያት ወሳኒት ነበረት። ገለ ሰባት እዚ ኣጋጣሚታት እውን ነይሩ እንተዝኸውን ብልክዕ ከምዚ ይበሉ። ኣነስ ሓጊዜዮም ኣለኹ፣ ንሳቶም ከ ኣምሳያቲ ዝገበርኩሎም ውዕለት እንታይ ጻማ ክመልሱለይ ይኽእሉ፣ ኣብ ቤተሰባት ድማ ብዘይ ምሕጋዜ እንታይ ከጋጠሞም ይኽእል ኢሎም መሓሰቡ ኣምሳይኡ ዝምለስ ዝኾነ ውዕለት ከይተጸበየ ድማ ንስለ ጽቡቕ ነገር ብምሕላል ጥራሕ ክሕግዞም ተበገሱ። ኣብ ዝቐጸለ ዓመታት ፖዶሎውስኪ ቀዳማይ ሚኒስተር ፖላንድ ኮይኑ ተመረጸ። ብኩሉ መለክዒታት ድማ ዓብዪ መራሒ ክኸውን በቃ እንትኾነ ካብ ትጽቢቱ ማሕበረሰብ ዓለም ወጻኢ ካልኣይ ኩናት ዓለም ኣብ መንጎ ጎብለል ናይ ምዃን ጥሙሕነት ዝነበረን ሃገራት ተወልዐ። በቲ ኩናት ዘስዓቦ ንዋታውን ሰብኣዊን ከሳራታት ድማ ናይ ዝበዝሐ ሃገራት ቁጠባ ብኣሉታ ተጸልወ። ፖላንድ እውን ሓንቲ ካብተን ብፍሉይ ግዳይ እቲ ወራሪ ዝኾና ሃገራት ኮነት። በዚ መሰረት ኣስታት 1.5 ሚልዮን ዜጋታት ብጥሜት ተሳቀዩ። ንመግዝኢ መግቢ ዝኸውን ገንዘብ እውን ፍጹም ተሰዓነ። ቀዳማይ ሚኒስተር ፖዶሎውስኪ ህዝቢ ንምድሓን ሓገዝ ካበይ ከም ዝሓትት ሕርብት በሎ። ናብ ኣሜሪካ ብምቕናዕ ድማ ቀልጡፍ ሰብኣዊ ሓገዝ ክግበረሉ ጠለብ ኣቕረበ። ኣብ ከምዚ ኩነታት ሃርበርት ሆቨር ዝተባሃለ ሰብ ፕረዚደንት ኣሜሪካ ኮይኑ ተረቕሐ። ንምሕፅንታታት ጠለባት ሃገረ ፖላንድ ሰሚዑ ከዓ ነቶም ብጥሜት ዝሰቃዩ ዝነበረ ህዝቢ ፖላንድ ብቶናት ዝግመት እኽሊ ናብቲ ሃገር ለኣኸ። ስቃያ ጥሜት ህዝቢ ፖላንድ በቲ ዝተረኸበሉ ሓገዝ ክቐንጣት ጀመረ። ምስ ግዜውን ቁጠባቲ ሃገር ምምሕያሻት እናመዝገበ ክመጽእ ተረኣየ። ነቲ ደጊሙ ክሪኦ ዘይብሕግ ሕማቕ ግዜ እናዘከረ ከዓ ንፕረዚደንት ሆቨር ብኣካል ንምርካብ ናብ ኣሜሪካ ተበገሰ።
عفلما ركبو حزب بولان نسال حاجزو كسر كمسقاله بمغلا سلا كله زغبرلو الاتات كمسكن كاب منبرو كتنس عبسفتنلو هوفر امنغو ابيلو زكبركا قدام مستر نعيك تمسكن فصيمو ايكونيوم ايت كتذكرون يخا امبر قدمنويح امتات نكلت من اسيات اب حدا كولج እና ተማሃሩን ከሎም ዘጋጠውን ጸገማት ሽግራት ተረዲኻ ሓጊዝካ ምንርካ አናም በአር ሓደ ካብቶም ዝተሐገስኩ ሰባትዬ ስለዚ ከተመስገነኒ ግቡ አይኮነን እኳ ደአነ ከመስገነካ ዘለኒ ክብል በምላስ ንፖሎንስኪ አብ ዘለዎ ተአኒዱ ንውአቱ ከንጀርብ ዘገደደ ታሪክ አዘኻኸሩ አብ ጉዞ ህይወት ዓለም ኩሉ ጊዜ በመንጸር እቲ ዝሓብካያ ያ ክትመልሰካ ትፈትን ስለዚ እንገብሮ ኩሉ አይነት ሓገዛት በቀጥታ ይኩን በተዘዋዋሪ አምሳየ ከተጸበና ሓገዝና ንዝደሊ ወገናት ክነወፊ ይግባእ እትምንታይሲ ጽቡቕ ዝገብር ንርእሱ ሕማቕ ዝገብር ንርእሱ ስለዝኾነ